أرسط زينا سلطنا تحدثونا محبرسبنا مستملسنا أكل لمعاتن سلام نخون العدل فتر يكبلو نبر عتقات كل التجراي قليصا هجروا حدنتن بهالهنص الديمقراطي نمتن خاري سراح مهلاو أفقباي بايتو فيدريشن أغني وتشاجر قليصا وصاي بريزيدنت أمريكا جو بايدن بخلته جبنات نزتخصص أولادهم هانتر وقعوا محرت غيرهم له عزو السلام تنا دي سابا كابز مدبرو استوديو اي تي في تقبلوا كبرات تختتلتي نساعات زتدالو زيناتات حزنا لكم قريبنا لنا مسيناتات جيتاتشوالو مساهم كصنحي سناي مكتال نكونلكم تمنيتايو فلما حصرت زيناتات مبل 10 شعات معلتي بهير سباتن حزبتاتن ايثيوبيا اب استفلاليا كللات يخبرالو اتي بعلب كلل سيداما بينشانغول كوموز ماخلاوي ايثيوبيان حررين باستفلاليو مرها غبرتاتيو زي خبر زلام ابتي سنسرعات رئسان محدارات افقبايتاتن حاويسو كالوت لعلوت حلف تسرح منغستن استفلاليو كفالات محبرسبن كم زترخبو تغليصو تي بعل حقراو مرددا نهبره بهراو حدنت بزبل مري حسابيو زخبر زلام مبل 10 شعات معلتي بهير سباتن حزبتاتن ايثيوبيا ببرك هاجر اب كلل دبوب ايثيوبيا كتم 40 منج قصالي 20 شعات حدار 2017 عام تمرت كخبريو بتزامادي زينا مبل 10 شعات معلتي بهير سباتن حزبتاتن ايثيوبيا اب سفلاليا امباساتن ابيات صحفت قونسلا جنرالاتن كيخبر كم زلهم منستر غدات وصاي افليطوم ابتي سنسرعات امرار حن سراحتنياتاتن تن ابيات صحفت قونسلا جنرالاتن تن تكالات ابزلو ان حاجرات زي نبرو ايثيوبياويان حويسو كالوت صاوعيت تغبرلو ماغايش ترخيبم نايتي بعل مخبارات لاينتن تزامتي زتتاتن كم زو تغبرو ابتي منستر زرخما يحبريتام ارجي الله سلطنا تحدثونا محبرسبنا مستملسنا أكل معاتن سلام نخون العدل زفتر يكبلو نبر عطوات كل التجراي تزاربام أب كتما مقالة ناب مأخل سلطنا تحدثو زاتو 320 نبر عطوات سلطنا بمززام دقف تلاقي متعيش تغير لهم ناب زمسلو كبابي تمليسام أب زحزوان ناب مأخلات سلطنا تحدثو عداق حاموسن مقالة ناتيوم 640 نبر عطوات كل التجراي سلطنا أم كتتالي ركبوم توم سلطنتي نبر عطقات آتي ماخل زهاوم سلطنا أبوانتي كوينات زبصحوم زعنتو سنة لبونا بموقع قصة لهيوتوم زحشين مقبار عزوز رب حاكم زلو تزاريبهم بمسرة سلطنا نزقبر لهم جنزب أو حاجز نناب كبابيهم بمخاد بولك أخونا بمحبر توديهم زحشين لمعتاو تسيتنا من مزقاب دلوات مقانمون أرديهم أبحر حادة كبابتات هاجر زرائي وصقمات سلام بسلام وزت فتح بمهاب نمعبال هاجر بمتحببار مسرح كم زدلي ملأختهم أم حلالفهم ኢትዮጵያን ዝሓለፉ 80 ዓመታት ኣብ ዓውዲ ኣቪዬሽን ልዑል ተሳትፎ ብምግባር ጥንኩር መገዲ ኣየር ክትሃንጽ ከም ዝኽኣለት ተገሊጹ። ዓለም ለኸ ሲቪል ኣቪዬሽን መበል 80 ዓመት በዓል ምስረቱ ምስ በዓል መዚ ሲቪል ኣቪዬሽን ኢትዮጵያ ብምትሕብባር ብብርኪ ኣፍሪቃ ክኽበር እዩ። ሚኒስትር መጓዓዝያን ሎጂስቲክስን በዓል መዚ ሲቪል ኣቪዬሽንን እቲ በዓል ኣመልኪቶም ብሓባር ኣብ ዝሃብዎ መግለጺ እቲ በዓል ዘተኣማምን ሰማይ ንዘላቒ ዕዙዝ ብዝብል መሪ ሓሳብ بستفلاليو مدلوات كاب 30 حدار كساب 3 تحساس 2017 عام تمرت ابي اثيوبيا كم زخبر تغليصوم اثيوبيا سيفيل افيشن عالم انت مسرت جميرو تساتفو بمغبار ابتو اندستري قداماي غداء ناتصاوتت ممصا كمون ابز حزيوان اب افريقا قداماين طنكورن مغدي اير كتهنص كم زخالت حبيرلهم كما قوزات رأي أوروباويان 1044 ورحي تحساس 52 هاجرات أبستساتفولون أب أمريكا كتما شيكاغو أبستخيدة قبايم علم لخا تكال سيفيل أفيشن كم استمسرتم اتي مجلسي أزخاخيروم
ካብ ኣፍሪቃ ካብ ዝተሳተፉ ሰለስተ ሃገራት ኢትዮጵያ ሓንቲ ከም ዝነበረትን ትስብል ኣቪዬሽን ኣብ 2035 ዓ.ም ካብ ኣፍሪቃ ተመራጺን መሪሕን ማእኸል ኣቪዬሽን ንምዃን ራእይ ሒዙ እናሰርሐ ከም ዝርከብ እውን ኣብቲ መግለጺ ተሓቢሩ። ቤት ምኽሪ ምሕደራ ደኒ ኢትዮጵያ ግዜያዊ መረጋገጽ ደረጃ ምሕደራ ልምዓት ደኒ ምርካቡ ዕላው ገይሩ። ሎማዓልቲ ዕላው ዝተገብረ ስታንዳርድ ምሕደራ ደኒ ዓውዲ ልምዓት ደኒ ኢትዮጵያ ብምጥንኻር ንዕዳጋ ዓለም ዝቐርቡ ፍርያታት ልምዓት ደኒ ጽሬቶምን ተደላይነቱም ዘዕብዩ ተባሂሉ። ብፍላይ ኣብ ስነ ምህዳር ጽዕንቶ ንምንካይ ከም ማይ፣ ካርበን፣ ብዝሃ ህይወትን መሰል ዓውድታትን ንምሕላው ከም ዝሕግዝ ተገሊጹ። ኢትዮጵያ ኣብ ማእኸላይ እቶት ዘለዎን ሃገራት ንምስላፍ ዘለዋ ትልሚ ጋህደን ምግባር ኣብ 2025 ዓ.ም 15 ሚልዮን ሄክታር ዝባደመ መሬት ብደኒ ንምሽፋን እናሰርሐት ከም ትርከብ እውን ተሓቢሩ። ዋና ዳይሬክተር ልምዓት ደኒ ኢትዮጵያ ከበደ ይማም ሽፋን ደኒ ኢትዮጵያ 23.6 ሚእታዊ ከም ዝበጽሐ ብምግላጽ እቲ ደረጃ ምሕደራ ልምዓት ደኒ ዝተጠናኸረ ስርዓት ምሕደራ ብምዝርጋሕ ብርሰት ደኒ ንምጥፋእ ዘኽእል ከም ዝኾነ ተዛሪቦም። ኢትዮጵያን ኖርዌይን ኣብ ስርዓተ ምግቢ ብሓባር ንምስራሕ ተሰማሚዐን። ሚኒስትር ሕርሻ ግርማ ኣመንቴ ምስ ኣምባሳደር ኖርዌይ ኣብ ኢትዮጵያ ስቲያን ክሪስተንስ ዘትዮም እቲ ዘተ ሽይጣት ካርቦን ሓዊሱ ብምትሕብባር ኣብ ዝስርሑ ካልኦት ዛዕባታት ጠመተ ዝገበረ ከም ዝኾነ ተሓቢሩ። ዝዓረቁ ከባብታት ብመርሃ ግብሪ ልምዓት ተፋሰስን ሓምለዋይ ኣሰርን ብደኒ ብምሽፋን ሽይጣት ካርቦን ሓዊሱ ብዙሓት ረብሓታት ከም ዝተረኸቡ ሚኒስቴር ሕርሻ ገሊጹ። ብመሰረት እዚ በብክልሉ ዝተወደቡ ማሕበራት ደኒ ሽይጣት ካርቦን ብምግባር ተወሳኺ ኣታዊ ረኽቡ ከም ዘለዉ ተገሊጹ። ኣብቲ ናይ ሎሚ ዘተ ኣብተን ክልላት ዘሎ ተመክሮ ሽይጣት ካርቦን ሃገራዊ ንምግባር ኣብ ዘኽእል ኩነታትን ብሓባር ኣብ ዝስርሑ ጉዳያትን ብምዝታይ ምርድዳእ ከም ዝተፈጠረ ተሓቢሩ። ኢትዮጵያን ስዑድ ዓረብን ኣብ ሪያድ ፖለቲካዊ ዘተ ኣካይደን። እቲ ፖለቲካዊ ዘተ ሚኒስቴር ደኤታም ሚኒስቴር ጉዳያት ወፃኢ ኣምባሳደር ምስጋኑ ኣርጋን ምክትል ሚኒስትር ጉዳያት ወፃኢ ስዑድ ዓረብ ኤጀንቸራ ዋሊድ ዓብዱልከሪም ኣካይዶምዎም። ክልቲኦም ወገናት ኣብ ክልቲያውን ዓለም ለኻውን ጉዳያት ጠሚቶም ምትሕብባሮም ንምጥንኻር ከምኡውን ሓበራዊ ተረባሕነት ንምርግጋጽ ከም ዝሰርሑ ኣብ ስምምዕነት በፂሖም። ክልቲአን ሃገራት ብብርክት ትልሚ ዝተተሓዙ ስምምዕነታት ናብ ተግባር ንምልዋጥ ከም ዝሰርሑ እውን ኣረጋጊጾም። ማእኸላይ ቤት ፍርዲ ከተማ መቐለ ኣብ ልዕሊ ንእስቲ ማህሌት ተኽላይ ገበን ቅትለት ንዝፈጸሙ ተኸሰስቲ ፍርዲ ሂቡ። ብመሰረት እዚ 10 መጋቢት 2016 ናብ ቤት ትምህርቲ ካብ ትኸደሉ መገዲ ተጨውያ 12 ሰነ 2016 ዓ.ም ተቐቲላ ዝተረኸበት ጓል 16 ዓመት ነባሪት ከተማ ዓድዋ ንእስቲ ማህሌት ተኽላይ ገበን ቅትለት ዝፈጸሙ ቀዳማይ ተኸሳሲ ብሞት ቅፅዓት ንኻልኣይ ተኸሳሲ ድማ ብዕድመ ልክዕ እስራት ተፈሪድሎም። ቀዳማይ ተኸሳሲ ክሳዳ ሓኒቑ ብምሓዝ ካልኣይ ተኸሳሲ ድማ ብባጃጅ ጨውዩ ብምውሳድ ክቐትልዋ ናብ ዝወሰድዋ ቦታ ድማ ን30 ደቂቃ ዝኣክል ብገመድ መእሰሪ ጫማ ሳቀዮም ከም ዝቐተልዋ ዓቃቢ ሕጊ ማእኸላይ ቤት ፍርዲ ከተማ መቐለ ገሊጹ። ናብ ተኸሰስቲ ሓደገኛ ተግባር እንትረአ ቀዳማይ ተኸሳሲ ምስ ቀተላ ናብ ስራሕ ምእታወን ካብ ዝቐበርዋ ድሕሪ 3 መዓልቲ ናይተ ተኽላይ 3 ሚልዮን ብር ምሕታቱን ካልኦትን እዮም። ካልኣይ ተኸሳሲ እውን ማዕረ ምስ ቀዳማይ ተኸሳሲ ተሓባባሪ ምዃኑ ተመላኺቱ ዝበለ መዝገብ ዝረኣየ ዓቃቢ ሕጊ እዚ ገበን ቅትለት ጭካነ ዝተመልኦ ብምዃን ንክልቲኦም ተኸሰስቲ ፍርዲ ሞት ክወሃቦም ሓቲቱ። ወላዲ ማህሌት ኣይተ ተኽላይ ግርማይ ካብ ታሕቲ ክሳብ ላዕሊ ዘለዎ ኣካላት ጸጥታን ቢሮ ፍትሕን ክልል ትግራይ ፍትሒ ንክነግስ ንዝገበርዎ ዘይተሓለለ ጻዕሪ ከም ዘመስገኑ ተገሊጹ።
لمعت كوريدر كتما أديس أبا مكتالكم نيركم كبرات تختتلتي كتما أديس أبا تاكت من خمت مسل تعذبكم ما تخوني لنا تسفان قبر أمكتال ما زينا إتبي تقرنياكم تركبوا زيناتات ناقص الله حزون مسانا صنحو بزرزر نابز حرنا يوم زيناتات كنسجرنا أب كتما ولايت تاسودوز تسالت المعت كوريدر عدل سراح كزي فترة مقانو تحبيروم أبتها كتمال معت كوريدر بصفحات ناتسالت أزلون تخون فرقي تزازيمو قلقالوت النهابة بزعبا مهلاوون تقليسون سأب أسمار برهانو ملو برهان قرماي عب كل دو إثيوبيا تركب كتما ولاي تاسودو بواحد التشكركرتي مجنق ترافيك زرا إلا كتمايا أزز أقم كفتح زغل سرحت لمعت كوريدر انت تكبر بمقانو أبتها كتما لمعت كوريدر بصفحات الناتسالت يركب كوريدر لمعت يتجمروا بطعم طروناو أبز ختما استجمر لمعت كوريدر بطعم صبغيو قدم حزي أبو ولايتا بزح مخاين بركت زبلو حزبتات يعطو نيروم بزي مخنيات مجننا نيريو من قد مكينان من قد دي أقارن بحباري نيرو أبز أقم نيرنا لمعت كوريدر كابز جمرنا بزي أزيو لوطي إنا ترعي يركب من قد مسفات من نسات يلبو تشو نقروش بولوش من قدي مقفاح كل علوز قبو أمبولات بملعال قدم كبل بزنبرة ديزاين زستسرحو سببتي من قدتات بملوات زاد تبابع سرح انها تسرح يركب عب كتما صدوه بستفلالو أنفتات سرح التلمعت كوريدر انها تسالت تركب انتخون اتوم استوسنو تزازيموم قلقالوت معاب جميروم يوم تزازيموم قلقالوت معاب جمرو اتوم سفراتات نتا ختما فوليس اباقه على بيسوم ويوم نتوم قلقالوت معابز جمرو بوتات عزارعينا حلفي بيت مزقاجاتا كتما ايتتا مسكن بقاتو لمعات كوريدر نبر مسلتا كتما يغير بزعبا مهلاو አረዲኦም እዮም ይሄ ከዚህ ቀደም እንግዲህ የሚታወቀው ብዙን ጊዜ ፓርቱ ሰው ብዙ ሰው መጥቶ ሽንት መሸናበት የተለያዩ አሮጌ ላሜራዎች የተቀመጡበት ለይታ ምቹ ያልሆነ ሻንቲ የሆነ አካባቢ ነው ይሄ ቦታ ቀደም ክብል እዚ ከባቢ ዝፍለጥ መብዛሕቱ እዋን ዝጸራረይሉ ዝአረጉ ላሜራታት ዝእከብሉ ንምርአይ ዘይምቹ ኣዝዩ ኣጸጋሚ ከባቢ ነይሩ لمعت كوريدر ካብዝ ጅመርና ኣብዚ ተቀይሩ እዩ ንዓይኒ ሰሓቢ ሰባት ዝተኣኻኸብሉ ቦታ ኮይኑሎ ኣብታ ከተማ ምስ ልምዓት ኮሪደር ተታሒዙ ኣብ ዝተሰርሑ መዘናግዒ ቦታ ዝረኸብናዮም ነበርትታ ከተማ እውን ብምኽንያት ስራሕቲ ልምዓት ኮሪደር መማረፅታት መዘናግዒ ቦታ ከም ዝረኸቡን ዕድል ስራሕውን ከም ዝተፈጠረ ገሊጾም እዮም ቀድሞ ያው ቆሻሻ ስፍራ ነበረ ቅድም ክብል ዝኸባቢ ጉሓፍ ስድርበይሉ ዝነበረ ከባቢ እዩ نمزناقع زي خون كبابي نيرو حز صاريو شاهي بون እናበልናሉ ኢና ዘለና ጽሩይ አየር ስለዘሎ ሓሓሊፉና መጻና ንዘናጋዓሉ ኢና አሁን ሰው ደስ ብሎት ሚዝናናበት ሕዚ ሰብ ደስ ይልዎ ዝዘናጋዓሉ ስፍራ ኮይኑ ንሕናውን ዕድል ስራሕ ረኺብና ኢና ነበርት ከተማ ወላይታ ሶዶውን ብዝርአይዎ ስራሕቲ ልምዓት ኮሪደር ከም ዝተሓጎሱን እቲ ስራሕ ተጠናኺሩ ንኽቕፅል ድሌቶም ምዃኑ ገሊጾም እዮም قدم كبل أبي إثيوبيا عطوات عتقي بمفتاح ناب حبرة سبناي مصنبار سراح بكلت أقات عمتات توقنا ميام زيون بعصر شعات 83 عام تمرتن دحري فصام كينات إيتيو إرترانيوم أبزح زيوان دما أبزح قرز توقنو شديش كلات نبر عطوات سراحة عتقي مفتاحن ناب حبرة سب مصنبارن أب كل التقراي تجمير اللهم نس أبزاب تسفاي جاني دهب ياسين أب عالمنان أهجرنا أفريقيان زركبا استفلالي هجرات كابزاتو أقلولاون زي مردان دحر موزع عدوقات عدق مفتحن ناب حبرة السب نمس انبارن زفتنا الفتناتات بصحتهم بفلاي دحري أقوطازرا غورغوساويان شحنت شعاتنا 253 كساب إسرا أب استفلالي 54 هجرات 204 شعاتن قداموت عدوقات مدب عدق مفتاح توقينيو إذا مدب كم منغوس توقنلن هجرات مبزحتين أب إيسيان أفريقيان كم زركبايو أهزاو مرداتات زملاخت أبزن هجرات توقنو سراح مفتاح عدقن مليسكا متياشن أب قلقل هجرات عوت انتخون أب قلي اندما زي عوت اللوقات أمتات اللوم أب إثيوبياون قدم كبل أب استفلالي أوانات نايف لما عدقات مفتاح عدقن ناب حبرة سب مزنبار
ልምድን ተመክሮን ከም ዘለዋ መረዳእታታት የመላኽቱም ኣብ ኢትዮጵያ ፈላሞት ዕጡቃት ምፍታሕ ዕጥቅን ናብ ሕብረተሰብ ምጽንባርን በዋናነት ብኽልተ አጋጣሚታት ዝተወገኑ እንትኾኑ እቲ ፈላማይ በ1983 ዓመተ ምህረት እቲ ኻሊእ ድማ ድሕሪ ፍጻመ ኩናት ኢትዮ ኤርትራ በ1994 ዓመተ ምህረት ዝተወገነ እዩ ብፍላይ ኣብ 1994 ዓመተ ምህረት ዝተወገነ ስራሕ 17000 ጉድኣት ኣካል ዕጡቃት ሓዊሱ 148000 ዕጡቃት ምፍታሕ ዕጥቅን ናብ ሕብረተሰብ ምጽንባር ተኻይሉ እዩ ነዚ እውን 174 ሚሊዮን ዶላር ኣሜሪካ በጀት ተሰሊዑ ዝነበረ እንትኾን ካብዚ 3 ሚሊዮን ዶላር እዩ ብፌደራል መንግስቲ ዝተሸፈነ ቀረባ እውን ኣብ ኢትዮጵያ ናይ ቀደም ዕጡቃት ምፍታሕ ዕጥቂ ስራሕን ናብ ሕብረተሰብ ምጽንባርን ኣብ ክልል ትግራይ ምጅማሩ ይዝከር ብሓፈሻ ክልል ትግራይ ሓዊሱ ኣብ 6 ክልላት ዝርከቡን ኣብ እዋን ምዝገባ ሙሉእ ንሙሉእ ቁጽሮም ዝተረጋገጸ ልዕሊ 371,000 ናይ ቀደም ተዋጋእቲ ምጽራዮም ምግላጹ ይዝከር አሁን ላይ የደረስንበት አጠቃላይ ቁጥር 371971 ነው ኣብዚ ሕዚ እዋን ዝበጻሕናሉ ሓፈሻዊ ቁጽሪ 371971 እዩ እዚ ቁጽሪ ማለት ብቐሊሉ ዝበጻሕናሉ ኣሃዝ ኣይኮነን እዚ ኣሃዝ ዕጥቂ ዝፈትሑ ስምምዕነት ሰላም ዝፈረሙ ትካላት ብሰላም ፖለቲካዊ ሕቶኦም ንምቕራብ ዝወሰኑ ውልቀ ሰባትን ጉጅለታትን ስለ ዝኾኑ ናብዚ ቁጽሪ እዚ ንምብጻሕ ብዙሓት ዘተታት ስራሕቲ ተሰሪሖም እዮም ሕዚ እዚ ቁጽሪ ኣብ 6 ክልላት ዝርከቡ ናይ ቀደም ተዋጋእቲ ዝምልከት እኳ እንተኾነ 70 ሚታዊ ኣስታት 274,000 ዝኾኑ ማለት እዩ ኣብ ክልል ትግራይ እዮም ብሓፈሻ እዚ ትግበራ ተሃድሶ ኣብዚ ሃገር ኣብ ዝተፈላለዩ 3 ምዕራፋት ከም ዝውገን ትጽቢት ይግበር ብመሰረት እዚ ትግበራቲ ፕሮግራም ብፈላማይ ዞር 75,000 ተዋጋእቲ ብፈለማ ኣብ ክልል ትግራይ ተጠቀምቲ ከም ዝኾኑ እዚ እውን ደቂ ኣንስትዮ ዕድሚኦም ዝደፍአን ጉድኣት ዘለዎምን ፈለማ ጠመተ ከም ዝረኽቡ ተጸሪሑ እዩ እቲ ኸይዲ ኣብ ቀረባ ተጀሚሩ ኣሎ ኣብ ካልኣይ ዙር 100,000 ተዋጋእቲ ፈለማ ከም ዝካተቱን መብዛሕትኦም ካብ ክልል ትግራይ ኮይኖም ብመሰረት ኣሰራርሓ ኮሚሽን ንሰላም ቅድሚያ ብምሃብ ናብ ሰላማዊ ስርዓት ዝኣተው ናይ ፈላማይ ትካላትን ተዋጋእትን ዘለዎም ክልላት ከም ዝካተቱ ኮሚሽን ብሄራዊ ተሃድሶ ዕላዊ ምግባሩ ይፍለጥ ብተወሳኺ ብሳልሳይ ዙር 150,000 ኣብ መወዳእታ ምዕራፍ 50,000 ናይ ቀደም ዕጡቃት ኣብቲ መደብ ከም ዝካተቱ ተገሊጹ ፈላማይ ዙር ኣብ ትግራይ ንምዝዛም 4 ወርሒ ገደብ ኣፈጻጽማ ተነቢሩ እናተሰርሐ እዩ ብኣንጻር በጀት እውን ንሓፈሻት መደብ ትግበራ 761.5 ሚሊዮን ዶላር ከም ዘድሊ ብዕሊ ተገሊጹ ኣሎ እዚ እውን ነባር ዕጡቃት ንምብታንን ስልጠናን ብግዚያዊ ናብ ማሕበረሰብ ንምጽንባር 501 ሚሊዮን ዶላር ከም ዘድሊ ዝተገለጸ ኣብ ፈላማይ ዞር 75,000 ናይ ቀደም ዕጡቃት መሊስካ ንምጥያሽ ተሰርሐ እንትኾን ነዚ እውን ልዕሊ 6 ሚሊዮን ብር በጀት ምትሓዙ ካብ ኮሚሽን ብሄራዊ ተሃድሶ ዝተረኸበ መረዳእታ የመላኽት ሃገራዊ ሓድነትን ባህሊ ህንጸት ዲሞክራሲን ንምጥንኻር ይስራሕ ምህላው ኣፈ ጉባኤ ባይቶ ፌደሬሽን ኣገኘሁ ተሻገር ገሊጾም መበል 19 መዓልቲ ብሄረሰባትን ህዝብታትን ኢትዮጵያ ኣብ ክልል ኦሮሚያ ተኸቢሩ ንጸብጻብ ሩት ወርቁ ኣባይ ደመቀ መበል 19 መዓልቲ ብሄረሰባትን ህዝብታትን ብብርኪ ኦሮሚያ ኣብ ከተማ ኣምቦ ተኸቢሩ መዓልቲ ብሄረሰባትን ህዝብታትን መግለጺ ሓድነትን ሕውነትን ምዃኑ ተሓቢሩ ብሄራውነት ዝዓሰላ ኢትዮጵያ ንምፍጣርን ጥንኩር ስርዓት ዲሞክራሲ ንምህናጽ ብዝስርሑ ዘለዉ ስራሕትታት ለውጢ ይምዝገቡ ምህላዎም አፈ ጉባኤ ቤት ምኽሪ ፌዴሬሽን አገኘሁ ተሻገር ሓቢሮም ሁሉም የሀገራችን ብሔሮች ብሔረሰቦችና ህዝቦች ኩሎም ብሄረሰባትን ህዝብታትን ኢትዮጵያ መንነቶም ተኸቢሩ ንፍትሒ ናጽነት ንዲሞክራሲ ብሓባር ንክሰርሑ ብቕንዕነት ሓድነትን ዝተመስረተ ሕብረ ብሄራዊ ንከጠናኸሩ በስተምህሮታት ሕገ መንግስቲ ዓብዪ ጻዕሪ ተገይሩ እዩ ህዝቢ ኦሮሞ ምስ ካልኦት ሓቢርካ ናይ ምንባር ልምዱ ብምጥንኻር ብሓድነት ክነብር ይግባእ ክብላ ኣፈ ጉባኤ ጨፌ ኦሮሚያ ሰዓዳ አብዱራህማን ገሊጸን ኡመኒ ኦሮሞ ሰቦታ ሰብለሞታፊ ኡመቶታ ብያ ወሊን ህዝቢ ኦሮሞ ምስ ካልኦት ብሄረሰባት ብሰላምን ሓድነትን ሓቢሩ ዝነብር እዩ መስዋዕትነት ብምኽፋል ንመሰሉን ንማዕርነቱን ኢሉውን ሓድነት ዝዓሰለ ሃገር ንምህናጽ እናተቃለሰ ጸኒሑ እዩ ብቓልስን መስዋዕትነትን ዝተረኽበ ለውጢ እቲ ህዝቢ ክሕልዎ ከም ዝግባእ ድማ ምክትል ርእሰ ምምሕዳር ክልል ኦሮሚያ ኣወሉ ኣብዲ ሓቢሮም ኡመኒ ኦሮሞ አርሳ ከፈሌ ሰባፍ ሰብ ለሞተ ኦቦሌወን ኢሳ ወሊን ተውን አርሳ ወኒ ከፈሌፍ ኦላንቱማ ፊሚት የኦሮሞ ህዝብ ከሌሎች ብሔረሰቦችና ህዝቦች ጋር በመሆን የታገለውና ህዝብ ኦሮሞ ምስ ካልኦት ህዝብታትን
ብሔር ብሔረሰባትን ሓቢሩ ዝተቃለሰን መስዋዕትነት ዝኸፈለን ልዕልነት ንምርግጋጽ ንኻልኦት ንምጭቋን ኣይኮነን ንማዕርነትን ሓድነትን እዩ እቲ በዓል ሓድነት ህዝብታት ብሔራትን ብሔረሰባትን ንምጥንኻር ዕድል ዝፈጥር እዩ ክብሉ ተሳተፍቲ እቲ በዓል ገሊጾም ኣያነ ብሔረሰባዊ ሰብለን ቦታ ከና ከበጁ ፍዴ ክነተርገምነ ኣብዚ በዓል ብምስታፍና ሕጉሳት ኢና እዚ በዓል ንምኽባር ናብ ኣምቦ እንትንመጽእ ኩሉ ማሕበረሰብ ዝገበረልና ኣቀባብላ ኣዝዩ ደስ ዝብል እዩ ሕብራዊ ሃገራዊ ተረኽ ምፍጣርን ሕብረ ብሔራዊ ሓድነት ምጥንኻርን ከም ዝግባእ ተሓቢሩ معلتي بهر بهر سبات إثيوبيا زيغاتات كابتي زرخبوا وافلط ومننت حليفو دلدلو إثيوبيا وحدنت الناق هادلو زمصو بعليو زيغاتات نهنصت حجر منغسي هبر بهر وحدنتهم زحدثلو مدرخونيم مبل 10 شعات معلتي بهر بهر سباتن حزبتاتن إثيوبيا زخبرلا كتما 40 منج مدلواتا نصاففت تركب تباهيللو بريو برهانه توسخ يزلا مبل 19 معلتي بهير سباتن حزبتاتن اب زتفلاليا كللات بزتفلاليو مدلات انات خبر يركب كاب شحن 1999 عام تمرت جميرو ببع عمتو انات خبر زركب معلتي بهير سبات بهيرات إثيوبيا ننا بعلوم توفيت كبرتاتن مغلصتاتن بمحاز ننا الحدوم زراخبلو مدرخيو زبعال زي بزهنت مللئه زخونت إثيوبيا ሕብረ ብሔራዊ ሓድነት ኣረጋጊጻ ህዝባ ናብቲ ዝብህጎ ህንጸት ሃገረ መንግስቲ ንኽተሰልፍ እናተጓዓዘትሉ ዝመጸት መንገድን ዝኸደቶ ሱጉምን ዘረጋግጽ እዩ ኢትዮጵያ ብዝሃ ማንነት ያላት ሃገር ናት ኢትዮጵያ ብዝሃ መንነት ዘለዋ ሃገር እያ ስለዚ ኩሎም ብሔር ብሔረሰባት ብፍቃዶምን ብፍትወቶምን ብሓባር ዝነብሩላ ሃገር ንምህናጽ ህንጸት ሃገረ መንግስትና ንምጥንኻር ዓብዪ ትርጉም ዘለዎ እዩ ኢትዮጵያ ናይ ሓባር ገዛና ምዃና ብምግንዛብ ሓደ ምስቲ ኻሊእ ተሓጋጊዝና ሃይማኖታዊ ብሔረሰባውን ኻሊእ ዘለና ኩሉ ብዝሃነት ሓሊና ተኸባቢርና ክንነብር ከም ዝግባእ ኣብ ግምት ዘእተወ በዓል እዩ ወንድማማችነትን የሚያጠናክሩ ሁኔታዎች በየጊዜው መሻሻሎች እያሳዩና ሕውነት ዘጠናኽሩ መዳያት ካብ እዋን ናብ እዋን ምምሕያሽ እናርአዩን ኣብ መንጎ ህዝብታት ዘሎ ሕውነት እናጎልበተ መጽኡ እዩ እዚ በዓል ንዝሓለፉ 18 ዓመታት ተኸቢሩ እዩ በብእዋኑ ምምሕያሽ እናርአየ ይመጽእ ኣሎ የብሔር ብሔረሰቦች በዓል በየዓመቱ መከበሩ ኣብ በዓል ብሔር ብሔረሰባት መንነት ዜጋታት ኣብ ኣደባባይ ግቡእ ጠመተን ዝግቡእ ቦታን ረኺቡ ብዘለዎ መግለፂ መንነት ደሚቖም ብሓበን ኣብ ኣደባባይ ምውጾም ኣፍልጦ መንነት ካብ ምርካቦም ሓሊፉ ኢትዮጵያውነት ሓበን ምዃኑ ዜጋታት ክግንዘቡ ዘኽእል እዩ ካብ ዝሓሊፉ በብዓመቱ ነቲ በዓል ንምስንዳእ ዝሕረያ ክልላትን ከተማታትን ኣብ ህንጸት መሰረተ ልምዓት ኣብ ግልጋሎት ኣብ ንግድን ካልኦት ዓውድታትን ዝለዓለ ምንቃሕ ሒዙለን ከም ዝመጽእ ኣብቶም ሕሉፋት በዓላት ዝተረጋገጸ ሓደ ከስቢ በዓል ብሔር ብሔረሰባት እዩ ክልላትን ከተማታትን ዘለወን ማሕበረ ቁጠባዊ ጸጋታት ንምልላይን ምስለን ንምህናጽን ዘበግሰን በዓል እውን እዩ ኣብ ከተማታት እቲ በዓል ንምኽባር ዘድልዩ መዕረፋ ጋይሽን ሆቴላትን ካልኦት መልክዓት ዘፈር ግልጋሎትን ንምምላእ بولك سبهافتي زتسني نطوف منقسقاس إنفستمنت نافطره زمص بعاليو ببرك هاجر مبال 19 معلتي بهر بهر سباتن حزبتاتن اب كلل دبوب كتما 40 منጭ ዝኽበርን ትኸውን ከተማ 40 منጭ እውን አጋይሻ ንምቕባል ምድላዋታ እናጻፈፈት ትርከብ ልዩ ልዩ ንኡሳን ኮሚቴዎችን ለመገምገም ሞክረናል በዓል የሚካሄድባቸው ዝተፈላለያ ንኡሳን ኮሚቴታት አፈጻጽመን ሪናይና እቲ በዓል ዝጽምበለሉ ኸባብታት ተዓዚብና ኢና አጋይሽ ዝዓርፉሎም ሆቴላት ሪኢና ኣለና እቲ ማእኸል ባህሊ እውን ተመልኪትናዮ ኢና ዝተማለ ምድላው እዩ ዘሎ أكل هنصت مادي نولدو زخنا بروجكت قرعلتا زاقيد هنصتو كاب 39 مئتاو كسا 4 مئتاو بزخون بركي مبصحو أكاد يسرح اتي بروجكت قليصام أب كيدي هنصت بركز بلو وقنات عدل سرح مركابو من زحتيلو زنح من قصقاس كتابات خبابي أمن نقاح رؤي قدا كم زلو تقليصلو مرها سلام مرسات وساخي زلو تو زحتيلو النبر من قصقاس أعريو لك عبي جزي فربحة منبر الركب أكل جبتها لهاجر لخونة بروجكت قرعلتان نسلتين هنصت قطبة هاجر ربحوهم عبي تبهلو كاب زتنصروا أنفتات تحدى
ቱሪዝም እዩ ኣብ ቀረባ ዓመታት ሕዚያዊ ሃጓፍ ጠለብ መሊኦም ንሓዋሩ ገዚፍ ቁጠባዊ መሰረት ከንብሩ በትሉም ኣግባብ ናይ ዜጋ ዓቕሚ ዋዲድኻ ይስርሑ ካብ ዘለዎ ፕሮጀክትታት እቲ ሓደ ገበታ ለትውልድ እዩ ብቁጥሪ 8 ተባሂሎም ካብ ዝግለጹን ኣብ ዝተፈላለዩ ከባብታት ሃገርና መሰረት ነቢሮም ንፍጻመ ዝበቁዑን ኣብ ኸይዲ ህንጸት ካብ ዝርከቡ ዞም ንጥፈታት ፕሮጀክት ገርዓልታ ወይ ከዓ ጎህ ገርዓልታ ተሓደ እዩ ኩናት ሰሜናዊ ክፋል ሃገርና ብውዕሊ ስምምዕነት ፕሪቶሪያ ፍታሕ ድሕሪ ምርካቡ ነዚ ፕሮጀክት ጉህድ ብምግባር ናብ ህንጸት ተሰጊሩ መጻኢ ሕዚ በጻሕቲ ዓዲ ውሕስ ናይ ምግባሩ ዛዕባ ከም ዘሎ ኮይኑ ኣብቲ ከባቢ ሕዚ ዝምስገን ቁጠባዊ ምንቅስቓስ ክህልው ይገብር ምህላው ተረባሕቲ ስራሕን ነበርትን እቲ ከባቢ ይገልጹ ስራሕ ብጣዕሚ ደስ በሃሊ ዕድለኛታት ኢና ዝምርካብና ብዙሕ ኩነታት ስለ ዝነበረ ንሓለፈ ብኩናት ኣሕዋትና ህንደይ ብዙሕ ነገር ኣጋጢሙ ፀገም ነይሩ ወለድና ንጥውር ለና ንዓልትና ንጥወር ለና ቁሩ ነጣራቅም ለና ኢንሻአላ ስራሕ ማለት ኢንሻአላ ስራሕ እንተገነየ ዝሮ ይሐመቀና ይጽቡቅ ጣዕሚ ስራሕ በቃ ንኹሉ ሰብ ለዊጥ እዩ ጣዕሚ ወለድ ችግር ኖሩ ባልትና ችግር ነበርና ተለዊጥና ክዳንና ቀየርና ብዙሕ ነገር ዝሮ ዝምርካብና ብጣዕሚ ዕድለኛታት ኢና ያው ናይ ብዙሕ ሰራሕተኛታት ደቂ ኣንስትዮ ተባዕትዮ ካብ ብዙሕ ተጸገሙ ደቂ ኣንስትዮ ኣለዋ ቆልዑት ሒዘን ጠዋር ሰኣኑ ማለት ባይዘወይ ኩሉ ስራሕ ናይ ጸገማ ዘሎ በባዓሙ መድኡ በቃ ንብዙሕ ናይ ጸገም ዘሎ ስራሕታት ብዙሕ ናቀረፈ እዩ ዝርከብ ብጣዕሚ ደስ በሃሊ እዩ ምክንያቱ ደስተኛ ይንሰርሕ ናይቲ ህንጸት ምስሊ ባህልን ትውፊትን እቲ ከባቢ ብዝገልጽ ኣግባብ ይህነጽ ምህላው ዝገልጹ ኣካይዲ ስራሕ ፕሮጀክት ገርዓልታ ገበየሁ ተስፋዬ ኣብ 6 ወርሒ ጽቡቕ ብርኪ ክብጻሕ ከም ዝተኻኣለ ይገልጹ ፕሮጀክቱ ከተጀመረ አሁን ኦልሞስት 6 ወር አድርገናል ማለት ነው እዚ ፕሮጀክት ካብ ዝጅመር 6 ወርሒ ገይሩሎ ኣብ ናይ 6 ወርሒ ጻኒሒትና ከምቲ ትርእይዎ ዘለኹም ካብ ዝተለምናዮ 39 ሚእታዊ ዛዚምና ኢና ብጽቡቕ ኣፈጻጽማ ዝምዘን ዕማም ኣለና ኣብ ኸይዲ ህንጸት ምድላው ትምህርቲ ብምግንዛብ ሰራሕተኛታት ንምብቃዕን ንምዕባይን ዕድል ከም ዝተፈጥረ ሰራሕተኛታት ይገልጹ እናተፈተኑ እናሰርሑን ስለ ዝኸድለው ናብ ዕቤት ደረጃ እውን የብጽሕዎም ለው እዮም ጽቡቕ እዩ ኣብ ዕቤት እውን ነው ክሻብረ ሃነጽቲ ነይሮም ናብ ፎርማል ሃነጽቲ እውን ይቕይርዎም ለው እዮም እና ብጣዕሚ ደስ በሃሊ እዩ ቆንጆ እዩ ነዚኦም ዝኣመሰሉ ፕሮጀክትታት ብብርካ ዓለም ለኸ ንዝነጥፉ ይኹን ንሃገር በቆል ሰብ ሃፍቲ ጠለብ መጻኢ ኮይኖም ኣብ ቁጠባ ሃገር ዝህልዎም ረብሓ ብብዙሓት ይእመት ዜና ዳጋ ሰራሕተኛ ክፍሊ ሴኩሪቲ መገዲ ኣየር ኢትዮጵያ ፍሬዘር በቀለ ወዲቑ ዝረኸቦ $50,000 ኣሜሪካ ንበዓል ዋንኡ ኣረኪቡ እቲ ገንዘብ 16 ሕዳር 2017 ዓ.ም ካብ ተጓዓዝቲ ወዲቑ ከም ዝረኸቦ እቲ መገዲ ኣየር ኣፍሊጡ እቲ ውልቀ ሰብ ኣብቲ ቤት ዕዮ ብመሰረት እንትውፀር ዝኣተወ ቃልን እቲ መገዲ ኣየር ብመሰረት ዝምርሐሉ መትከልን ስነ ምግባርን ሙያዊ ተኣማንነቱ ሓልዩ ኢትዮጵያዊ ጨዋነቱ ብኣግባቡ መውፁ ተገሊጹ ነቲ ተግባሩ ድማ እቲ መገዲ ኣየር ኣመስኪኑ ካብ ወፃኢ ናብ ዝሓረናዮ ዜና እንትንሰግር ፕሬዚደንት ኣሜሪካ ጆ ባይደን ብክልተ ገበናት ንዝተኸሰሰ ውላዶም ሃንተር ወግዓዊ ምሕረት ገይሮምሉ እቶም ፕሬዚደንት ኣብ ዘውፅዎ መግለፂ ወደይ ንበይኑ ተነፂሉ መጥቃዕቲ በፂሕዎ እዚ ድማ ምጥምዛዝ ፍትሒ ኢሎም ሃንተር ባይደን ኣብ ዝሓለፈ ወርሒ መስከረም ብዝቐረበሉ ክሲ ምትላል ግብሪ ዘይሕጋዊ ኣጠቃቅማ እፀ ፋርስን መሓዝ ዕጥቅን ኣብ ወርሒ ሰነ ገበነኛ ምዃኑ ተኣሚኑ بمسرت زي ودي أب سلطان زلو بريزيدنت بجمن سفر دفلاماي أمريكاوي كوينيوم نوصيت مرز أمريكا زي تقبلوا دقفتي ترامب شديشة سنة أب كل تشعن إسران كلتن نابتي كابيتول هيل ناتبع للسواع بيت من قصياتهم نعبي مكادهم تذكريهم سلازخونا مروز بريزيدنت دونالد ترامب تي بريزيدنت نودو محرت مقبارو نتوم كاب شديشة سنة جميروم نعمتات أبيس ما أسرتي زحلفو زلوون زي ملكت ديو زيو مزمزان متمزازن فتحيلهم بايدن أبزو سنة نمبصاح بزوح كم استقالسو بمجلس حزب أمريكا كم أبون بريزيدنتن كمي غيرن أبزو سنة كم زبصاحقو كرد اللي تصفى قبريلهم محرت تقبر له هانتر جو بايدن بقدو أبزلماتن كزو والف حشش أبزنبر كل أوانن زي فصم كو قبنيو نبوليتيكاو ربحاو علو زبل مجلسي موصو
BBC ጸብጺቡ እቲ ምሕረት ከም ዕሽነት ኣይርእዮን ዝተረፈ ዕድመይን ሕሙማትን ንዝተጸገሙና ምሕጋዝ ክሕልፎ ድማ ኢሉ ሃንተር ንዝሓለፉ 5 ዓመታት ዝኾነ ዓይነት ኣልኮላዊ መስተ ይኹን ሓሽሽ ኣይተጠቐመን ኣብ 2020 ዶናልድ ትራምፕ እውን ናቦ ሰብኣይ ጓሎም ቻርልስ ኩሽነር ምሕረት ምግባሮም ዝዝከር እዩ ትማሊ ሰንበት ንቻርልስ ኩሽነር ኣምባሳደር ኣሜሪካ ኣብ ፈረንሳይ ንክኸውን ሸይሞምዎ እዮም ክብል ጸብጻብ BBC ኣመላኺቱሎም ክብራት ተኸታተልቲ ዜናዊ መሰናዶና ቀድሚ ምዘዛምና ቀንድቀነት ብታትና ክነዝኻኽረኩም ስልጠና ተሃድሶ ናብ ማሕበረሰብና ምስተመለስና ኣካል ልምዓትን ሰላምን ንኾነሉ ዕድል ዝፈጥሩ እዩ ክብሉ ነበር ዕጡቓት ክልል ትግራይ ገሊጾም ሃገራዊ ሓድነትን ባህልን ጸጥ ዲሞክራሲን ንምጥንኻር ይስራሕ ምህላው ኣፈ ጉባኤ ቤት ምኽሪ ፌደሬሽን ኣገኘሁ ተሻገር ገሊጾም ካብ ወጻኢ ፕሬዚደንት ኣሜሪካ ጆ ባይደን ብክልተ ገመናት ንዝተኸሰሰ ውላዶም ሃንተር ወግዓዊ ምሕረት ገይሮምሉ ክብራት ተኸታተልቲ ክትከታተልዎ ጽናሕኩም ዜናዊ መሰናዶ አንዶና እዚ ይመስል ነይሩ ስለምክታልኩም ነመስግን ጌታቸው አለሙ ሰማያ ቀጥታ ፈኖ ስቱዲዮ ሓቢረኩም ነይራ ኣብ ዘለኹም ሰላም ክትኾኑ ትምኒትናዮ ዜና ስፖርት ክቕጽል እንተቦግን ያብዚ ክፍለይኩም ሰላም